ከም ንሪኦ ዘለና ቀጠልያ ሕብሪ ንልምዓትና ዝገልጽ ኮይኑ፣ ካብ ጸጋም ንየማን እናገፍሐ እዩ ዝኸይድ ዘሎ። ንሱ ድማ እቲ ብሰንኪ መግዛእቲ ጎዲሉ ዝነበረ ቁጠባ ናይ ልምዓት ናይ ሃገርና ማለት እዩ፣ እናሰፍሐን እናዓበየን ንክኸይድ ኢሉ እዩ። እዚኣ ማእኸለይቲ ዘላ ቀያሕ ነቶም ንስለዛ ሃገር ንእስነቶምን ደሞምን ዝኸፈሉ ጀጋኑ ሰማእታትና ትገልጽ ኮይና፣ ካብ ጸጋም ንየማን እናጸበበት እያ ትኸይድ ዘላ። እዚ ድማ እቲ መግዛእትን መከራን እንዳተጸንቀቐን እናተወደአን ንክኸይድ ዝገልጽ እዩ። ብድሕሪኡ ድማ ናብ ሰማያዊ እንድሕር መጺና፣ ባሕርና ካብ ጸጋም ንየማን እናገፍሐ እዩ ዝኸይድ ዘሎ። ባሕርና እናሰፍሐ እናለምዐ ክኸደልና ማለት እዩ። እዚኣ ማእኸል ንሪኣ ዘለና ብጫ ድማ ንማዕድንና ትገልጽ ኮይና፣ በዚ ጸጋማይ ወገን 15፣ በቲ የማናይ ወገን ድማ 15፣ ብጠቕላላ 30፣ ነተን 30 ዓመት ንብረታዊ ቃልሲ ሃገርና ትገልጽ ማለት እዩ። እዛ ኣብ ማእኸል ዘለዋ ድማ ትሽዓተ ብትሽዓተ ድማ ትሽዓተ ብሄራትናን ትሽዓተ ቋንቋታትናን ትገልጽ እያ። እዛ ትሪእዋ ዘለኹም ሽኮሪና ባንዴራና ማለት እዩ።